ክቡራትን باسم ልዑል እግዚአብሔር همي حضراتكم دحنا رقنخاتكم أول حلفة رأي يوحنس مستملخته رأي يوحنس تايو نامس حافو السم كاو مع صحفو أبيت صحفو لمن صحفو لولنا العلينا النار إنا نورنا أفتم لحلفة لرأنا يوم هم لنهو خوين حزي دمن تصحفو وي نمن تصحفو لبل كنرئينا كلكم دزي مستمعكم شير لايك سبسكرايب مبال فولو مبال ونيترسعو حتى رئيتون تليكم بإنبوكس يخون بالتفلال يملكعو محتات مصحف دويلكم ون من نقار تخيلو يخم رأي يوحنس تايو نبل المرأي كم معرف حرك معرف إسرائيل خلتين رأينا يقري جن ما توي تايل مسل رأي يوحنس تاي مسل بالنجارينا كسب حزل الرئي لنا حزي دمنت صحفو أبي تصحفو ما تصحفو من صحفوه أو الحالة فرقنا هنا حصر ربنا حزلة دمنت صحفو دبل نرينا دمنت صحفو دبل رأي يوحنس معرف حدا وصر عسرت حدا ننبيوت لنا زرزر ولا نجر نجنينا أو تعطي لنا زرزرون رأينا استصحفه بقدوس أبناء قدوس يوحنس ونجلاوي هاجر سبكت لنبرا لشوعة أبيات كريستيانات أفتفتي ناي قدوس يوحنس ونجلاوي هاجر سبكت نزنبرا شوعة أنا أشتو أبيات كريستيانات أبي سيال لجنايا يتصحفوا يلو ينقرنا قدوس يوحنس أو رأي يوحنس معرف حدا وزرع عسرت حدا بتقلالي ملختو أب سلسة خفي الخمر أي كاليو أب خنديلة أب سلسة بدن بنسوعل دك إجزاء أب سلسة خفي الخمر أي كاليو معرف حدا ما تويو رأيو من هم رأيو لمن هم التجلسة للمن ملختو حمد الله رأيو أبي بوته هم الترأي بحصيرو يجلس لنا معرف حدا ما تو خينو من رأيو رأيو لمن تجلسو أبي تجلسو ملختو خل للمن يكل أخ رأيو أبي بوته يترأي بالبل حصير مبرهي حصير مجلسه والناي معرف حدا رأيو هانس معرف حدا مالتي كان معرف خلتك سام معرف سلسة عندنا هم تعنتو ولا الخوة أبزان إشتي إسيا تبهال للنبرا شوعة أبيات كريستيانات للي حدن ملغت عمل تصحف لن ينقرنا زخلت معرف خلتي معرف سلستين كان معرف أروعتك ساب معرف إسرائيل خلتي للنيوغن لبملو عالم كقات أمول خلو فتناتات بفلاي همز حزب عدنا وشت عدين خنا تفعل لي كبابتات إثيوبيا بفلاي دما بتقراي قات يمنا لنيو خبير فتنا سجات هم عينة فتناتات كجات متلو لزوم فتناتات زيهم همي أرثوذكساويان همي يحالفوهم دكسات همي يحالفوهم سكاي مكراك وزحم تلو تسفاك جورو ولقبهم تايو تسفهم زعلم زام لي هنا زعلم تسفانا هم لي هنا كلهم من أنت فلتوهم تسفانا كسابلة تمسات جنة دحرق إلى تمسات من قصة سمايات مخانا قدسات مصحفتي أرثوذكساوي توحيد بيت كريستيان بزرزرن بنصورن لامهرتنا مسيا أبوتاتنا مهيروم صحيفهم حديقهم الناس ناينا زمن مسيح حزون ببجزيو ببسومنو ببورحو ببعمتو أو لقات أمو بعالات كله للنجر زيو سلازي كريستيان تسفاو من قصة سمايات بي من راو من قصة سلالي خانة زي كله كتكرولو لقبا بفلاي المرأة يوحنس معرف أربعتك ساعي سراي خلتي للنيو بزرزر نرئي لنا تأيل مثل كنرئي سلالخانة كلهم أو كسام نوصح بتنقاقة كام مأتو جميرو نكتكتاتلو لتحساسب كاو فلي بالولا حساوي مسيح لبهال هم نيو فلاي المازي 666 أو زمنا المناتي ناس شيطان من قستي لا تهاله ياو بفلاي أو أمريكا تنورو أحواتنا تفلتوا ويهم أو أمريكا شيطان نملخون هو توهيلي نجر أو عدنا بوشتي 666 المناتي لا تهالو لصوعوا أكلاتون ببكباو من الله تورداتات ندعم بها زين عبيت كتما زواتات بوخ
እቱ ውፅእ እናበለዩ ልርከብ ስለዚ ኦርቶዶክሳውያን ንምድራዊ ህይወት ንምድራዊ ንዝሓላፊ ጠፋኢ ክበሃል ብገንዘብ ብልተፈላለየ መልክዑ ከይንጠፍእ እዚ ራእየ ዮሃንስ ኣቐዲሙ ነጊሩና እዩ ጎይታና መድሓኒትና ኢየሱስ ክርስቶስ እውን ቅዱሳን ሐዋርያት ደቀ መዛሙርቱ ስንዳይደ ዘሪእኻ ይነበርካይ ክርዳድ መን ዘሪእዎ ትብልዎ ተለው ፀራዊ ገብረ ዘንተ ፀላይ እዚ ገይሩ ኢልዎም እዛ ፀራዊ ትብል ቃል ንሪኣ ተለና ፊደላተን ፈሊና ንሪአን ተለና 666 እየን ታይል ባል እዚ ተተካእቲ ፊደላት እንትክእ ተለናስ ፊደላት ልተዋክልና እንዮ ናይ ግእዝ ፊደላት ክሳብ 800 እዩ ልኸድ ስለዚ ዞም ናይ ግእዝ ፊደላት ፀራዊ ረ 6 ወ 60 ፀ ድማ 600 እያ ስለዚ 666 ማለት 600 ክድመር 60 ክድመር 6 666 ይልኾን እዚ ዘመን እዚ ና 666 ወይ ና 666 ኮድ ወይ ና ሰይጣን ኮድ ምዕራፍ 13 ንበፅሕ ተለና ብዝርዝር ንሪኦ ኢና ሃመይ 666 ወይ 666 ንምንታይ ተባሂሉ ልብል ኣብ ምዕራፍ 13 ንበፅሕ ተለና ክንሪኦ ኢና ብዝርዝር ስለልኒዮ ማለት እዩ መተርጉማን እውን ዝተፈላለዩ ዓለም አቀፋውያን መተርጉማን ተርጉሞም እዮም ድሓራውን ዝኾኑ ስኮላር ወይ ሊቃውንቲ ምሁራን ናይ ሳይንስ ጠበብቲ እውን ልኾነ ስም ሰይሞም ልኮምፒውተር ልዚ ቺፕስ ሕዚ ኣብ ተፈላለየ ከባቢ ዝቕበር እንዮ ታይስምታት ልኡታት እውን ሂቦም ተርጉሞም ስለልኒዮ ኣብኡ ትበፅሕ ተለና መን ታይ ኢሉ ብዝርዝር ንሪኦ ኢና እሞ ንመን ተፃሒፉ ልብል ምዕራፍ 1 መእተዊ ኮይኑ ምዕራፍ 2 3 ን7 ቤተ ክርስቲያናት ዝተፃሓፈ ካብ ምዕራፍ 4 ክሳብ ምዕራፍ 22 ግን ልመላእ ዓለም ሃም ዝኾነ እዩ ልነግረና ብፍላይ ሃሳዊ መሲሕ ኣብ ዝተለዓለሉ ግዜ ቤተ ክርስቲያን ዝበፅሓ ፈተና ናይ መውፅኢ መንገዲ ፅኑዓን ለግኒዎ ዋጋ ይትንትነልና እዩ ይብለና ኣሎ ሕዚ ቤተ ክርስቲያን ኣብ ፈተና እያ ንሃ ሃም ኢትዮጵያ ንርኢ ተለና ኣብ ሰሙኑ ኣብ ኣርሲ ኣብ ተፈላለየ ከባቢ ዝተገበረ ጨፍጫፍ ኦርቶዶክሳውያን ኣሕዋትና ዝበፅሐ ጨፍጫፍ እኒሆ ከቢድ እዩ መሕዘን እዩ ቆልዓ 4 ዓመት ኣደኡ ተቐቲላስ ጡብ ክጠቢ ደሪቕዎ ኣደ ኢላለ ክሳብ ሕዚ ኣብ ሕክምና ሃምል እኒሆ ብዝተፈላለዩ ናይ መራኸቢ ሓፋሻት ይጋዋሕ ኣሎ ብጣዕሚ መሕዘን እዩ ሃም ተጋሩ ኣብ ውሽጢ ትግራይ እውን ደቂ ሓንቲ ትግራይ ሓዲኦም ብደገ ሓዲኦም ብውሽጢ ኮይኖም ባዕሎም ልዋዕሎም ጦር ልሰሓሓውሉ እዚኦም ኩሎም ኦርቶዶክሳውያን እዮም ምናልባት ሕልፍ ኢሉ ብዙሓት ኣሕዋትና ናይ ፕሮቴስታንት ሰዓብቲ ፕሮቴስታንት እምነት ክህልዩ ሰዓብቲ እስልምና እውን ክህልዩ እዮም ኣብዛሓ ግን 99% 1% ተኾኑ እዮም ሶም ካቶሊክ ክኾን ክእል ተፈላለዩ ናይ እምነት ተኸተልቲ ክህልዩ ይኽእሉ እዮም 99% ግን ኦርቶዶክሳዊ እዩ ኦርቶዶክሳውያን እዮም ደቅና ኣሕዋትና ናይ ስጋ ኣሕዋትና ናይ መንፈስ ደቅና ብዕድመ ኣቦታትና ዝኾኑ ያው ኣብ በረኻ እውን እኒሄው ኣብ TDF-ን ኣብ TPF-ን ደቅና እኒሄው እዞም ደቅና እዚኦም ክልቲኦም ንሓደ ካህን ደቅሲ ብቲለ ኮይኖም ትዋግኡ ተለው እዚኦም ተሞይቶም ብሓቂ ሃም ሓደ ካህን ሃም ሓደ ክርስቲያን ክሓስብ ተለኹ ኣነ ኣብዚ ዘመን እዚ ለይምህላ ይመርፅ ካህን ኮይነስ ኣብዛን ልኒዮ ክላ ዘመን ክልተኦም ደቀይ ብጥይት ላተዋቅዑ ምርኣይ ከቢድ እዩ ካህን ኮይነ ደቂ ሓደ ካህን ምናልባት ቶም ኣብ ላዕሊ እኒሄው እቲ መንበረ ሰላማ ተስፋ ገይርናሉ ነበርና መንበረ ሰላማ ይኹን ኣህጉረ ስብከታት ወረዳ ቤተ ክህነታት ታይ ይሓስለው ኣጥቢያ ሰበካ ጉባኤያታት ታይ ይሓስለው ታይ ይብለው ምናልባት ብዙሕ ኣይለዓሊ ክላዓል ኣይንሰምዖ ደቅና ይኹም ሕደጉ ኣብ TDF ለይሃልዩ ኣብ TPF ለይሃልዩ እቶም ናይ ፖለቲካ መራሕቲ ለይኹኑ ዋላ እኳ እቲ ሕዚ ኣብ ትግራይ ይኹን ኣብ ውሽጢ ዓዲ ልኒኦ ፖለቲካ ሴኩላር ፖለቲካ ናይ ሴኩላሪዝም ፖለቲካ ዋላ እኳ ይራመድ ስሞም ክርስቲያን እዮም ኣነ ዝርዝሩ ኣያድሊ እቶም ናይ ፖለቲካ መራሕትና ኣብ ዓድና ብዝተፈላለየ ግዜ ልሽዮም ኣለዉ
ሴኩላሪዝም ዝኽተሉ ዋላ እኳ ይኹኑ ስሞም ግን ኦርቶዶክሳውያን እዮም። እዞም ኦርቶዶክሳውያን እዚኦም ባዕሎም ላተኸታተሉ ላሞቱ ምርኣይ ናብ ቤተክርስትያን ፈተና እዩ። እዚ ፈተና እዚ ብዝተፈላለየ መልክዑ ምክልኻል ይከኣል ነይሩ። እታ ቤተክርስትያን ሓደ ዓይነት ኣተሓሳስባ ተደልያ ነይሩ። እቲ ሓደ ምስ ሓደ ተለ ይኾን ነይሩ። ኩሎም ኣቦታትና ብላዕሊ ይኹን ኣብ ታሕቲ ልኒው ሓደ ኮይንካ ሕደጉ ኢልካ ምውጋዝ በቃ እቲ ጦርነት ክውገዝ ክኽእል ነይሩዎ። 2013 ለሕለፍናዮ መከራ ምናልባት ሰሙኑ እቲ ናይ ድሮን ዳህሳስ ደቅና ትምህርቲ ቤት ኮይዶም ገሊቦም ንመፅሉ ሰዓት ወፂሕና ትማሊ 2013 በየጉድጓዱ በየታይስሙ ንፅጋዕ ከምለይ ነበረ። ሕዚ ድማ ባዕልና ለባዕልና ባዕሎም ለባዕሎም ደቅና ደቂ ሓደ ካህን ደቂ ሓደ ክርስቲያን ሓንቲ ኣዶ ወለደቶምሲ ሓደኡ ቲፒኤፍ ሓደኡ ቲዲኤፍ ኮይኑ እዚ መን ገይርዎ እንድሕሪና ያው ፖለቲካ መሪሕነት ልኒኹም ዓበይቲ ነባራት ኣቦታት ሕዚ እውን ልኒኹም ኣሕዋት እዚ ልቢ ኢልኩም ተትርእይዎ። ራእይ ዮሃንስ ኣለና ናይ ቤተ ክርስቲያን ፈተና እዚ ማለት ናይ ሕድሕድና ፈተና እዩ። እዚ ፈተና እዚ ሃመይ ንስገሮ ሃመይ ንርእዮ ምናልባት ቀፅላ ኣብ ትመፅእ ኣብ ትቐረፅ ሓበሬታ ክህብ እየ። ኩሎም ኣብ ቲፒኤፍ ላ ኣብ ቲዲኤፍ ልኒው እቶም ናይ ፖለቲካ መራሕቲ ጊዜያዊ ምምሕዳር መንግስቲ ትግራይ ተይተረፈ ስጋ ብፆት ኣዕፅምቲ ብፆት ክብሉ ንሰምዖም ግን የለይ ተዓፅማ ኣበይ እኒሆ እቲ ብፃይነት ከበይ እኒሆ መፅሓፍ ቅዱስ እንታይ ይብል ቅድስቲ ቤተክርስትያን እንታይ ኣምሂራ እግዚኣብሔር ስለ ብፃይነት እንታይ ተናገሩ ልብል ቀፃሊ ሓንቲ መደብ ክሰርሕ እየ ብጣዕሚ ስለ ዝተሰምዐኒ ኣብዘን ሎምቆነ ኣብ ከባብና ልካየድ ለዋ ኩናት ልመስላ ናይ ኩናት መልክዕ ልሓዛ ነገራት ኩለን ለኦርቶዶክሳውያን ዓብይ ሓደጋ ዓብይ ፈተና ስለ ዝኾነ ለቤተክርስትያን ዓብይ ፈተና እዩ። እዚ ፈተና እዚ ቤተክርስትያን ኣብ ሕድሕድ ኣጥቢያ ኣብያተ ክርስቲያናት ኣብ ሕድሕድ ወረዳ ቤተ ክህነታት ኣብ ሕድሕድ ኣህጉረ ስብከታት ኣጀንዳ ገይረን ከልዕሎ እዩ ልግባእ። ምናልባት ትማሊ ሲኖዶስ ኢትዮጵያ ሲ ኣብ ትግራይ ዝኩሉ ጦርነት ክካየድ ዝኩሉ ሰብ ክጭፍጨፍ ሲ ንምንታይ ኢለ ይትናገረ ብዙሓት ኣሕዋትና ዝርዝሩ ክሓድጎ ንምንታይ ኢለ ይተናገርኩም ኢልና ፀሊእና እዮም ተኸራሪፍና ግን ሕዚ ባዕልና ለባዕልና ኮይንና እቶም ክመርሑና ንብሎም ኣብ ልዕልና ልኒሄው ኣካላት ሲ በቃ ምንም ኣይተሰምዖም እዩ። ስለዚ ክስምዖም ምእመናን እውን ትደፉ ይግበኩም ሰባኪያነ ወንጌል መምህራነ ቤተክርስትያን ኩላትና ሃም ሓደ ድምፂ ኮይንና ደቅና እዮም ኣሕዋትና እዮም ደቂ ሓደ ካህን ደቂ ሓንቲ ቤተክርስትያን እዮም ልቃተሉ ኣለው። እዚ ጠጠው ንክብል ኩላትና ንሰርሕ ይግብአና። ናብ ቤተክርስትያን ፈተና እዩ ራእይ ዮሃንስ ኣብ ነገረና እዚ ናብ ቤተክርስትያን ፈተና እዩ። ብድሕሪቶም መን ደፋኢ ምዃኑ ኣይንፈልጦ እዩ። በቃ እቲ ናይ 666 መንግስቲ ወይ ኢልሙናቲ ሰይጣኒዝም ልስፋሕፍሐሉ ልጋውሐሉ ስለ ዝኾነ ብቐርሺ መፂኡ ኣቦታትና እውን ይተቐበልዎ ኣሕና እውን ኣይተቐበልናዮ እቲ መንእሰይ ወለዶ እውን 666 ክበሃል ተሎ ካብ ቀደም ላሰምዖ ልመፀ ስለ ዝኾነ ኢልሙናቲ ሰይጣኒዝም ክበሃል ተሎ ላሰምዖ ስለ ልመፀ ናብ ተግባር ለኣትወሎም ስለ ልሰኣን ክኾን ይኽእል እዩ። ብኻሊእ መንገዲ መፂኦም ግን ባዕልና ልባዕልና ክንጨፋጨፍ ይገብሩና ኣለዉ ከይኾኑ እዚ ብደንቢ ነስተውዕሎ እዩ ልግብአና። ብፍላይ ኣቦታት ካህናት ላይካነ ምስጢር ዲያቆናት ኣነኮ ትልሕዝነኒ ውሽጠይ ብጣዕሚ ይለቃፅለኒ ንምንታይ እንድሕር ኢልኩም ሲ ኣንሕና እዞም ኣብ ቲዲኤፍ ለይኹን ኣብ ቲፒኤፍ ለይኹን ኣብ ናይ ፖለቲካ መሪሕነት ልኒሄው ብምልኦም ደቅና ኣብዛ ሕዚ ትለዓዓልላ ጦርነት ተቐታቲሎም ተሞይቶም ሲ ኣብ ናይ መንኦም ሓዘን ደው ንብል እዩ። መርድእ ክርዳእ እኳ ምትና 2013 እኮ 40-50 መንእሰያት ብሓደ መዓልቲ እኮ ተረዲኡ ኩልና በኺና ሓዚንና ግጥሚ ለስምዕ ግጥማ ስሚዑ ሰባኪያነ ወንጌል ሰቢኽና ልክነፅናዕንዕ ነረጋግዕ ትትማሊ ነፅናዕንዖ ነበርና ነረጋግዖ ነበርና ህዝቢ ግን ክሃልቅ ኢሉ ነጋኸ ናይ ምንዲ ኣቦ ንስሓ ንኾን እዩ ደቂ ንስሓና ልመን ክኾን እዩ። እስቲ እዚ ብደንብ ንሕሰበሉ። ምናልባት እዚ ቪድዮ እዚ ልረእኹም ኩልኹም ኣቦታት ካህናት ክርእይዎ ላይካነ ምስጢር ዲያቆናት ክርእይዎ ሰባኪያነ ወንጌል ክርእይዎ መምህራን ወንጌል ክርእይዎ ከተባፅሑለይ ሓደራ ይብል ኣብዛ ቀፂላ ትመፅእ ንብፃይኻ ከም በዓልኻ ፍቶ ወይም ኣፍቅር ትብል ርእሲ ሓንቲ ሕፅር ልበለት መልእኽቲ ከመሓላልፍ ደልየኒ እኒኹ። ኩልኹም ኦርቶዶክሳውያን ብሓቂ ናብ ቤተክርስትያን ፈተና እዩ ዝዘመን እዚ ናይ ካልእ ፈተና ይኾነይ ብዙሓት ፖለቲከኛታት ኣክቲቪስትታት
ናይ መሪሕነት ፈተነ ወይም ፈተና ኢሎም እዮም ዝገልጽዎ ኣለዉ ግን እዚ ፈተና እዚ ናይ ቤተክርስትያን ፈተና እዩ ደቂ ቤተክርስትያን እዮም ዝሃልቁ ኣለዉ ትማሊ እውን ዝሃልቁ ደቂ ቤተክርስትያን እዮም እዞም ኩሎም መላምል ደቃ ሃሁ ኢልና ለምህርናዮም ደቅና ንስሓ ቦታት ኮይንና ለመኸርናዮም ደቅና እቲ ዝተለዓለ ከቢድ ካብ ምንባሩ ዝተለዓለ ሕዚ እውን ከቢዱ እዩ እኒኦ ስለዚ ከቢድ ስለ ዝነበረ ኸይዶም ተጠቕጢቖም ኣልቂስና ኣሎም ግን ሕዚ እቲ ናቶም ሓዘን ከይኣኽለና ካሊእ ሓዘን ይቕፅል ኣሎ ርኢኹሞ ኢኹም እቲ ኣብ ማሕበራዊ ሚድያ ዝነበረ ጌታቸው ዝተባህለ እንታይ ከም ዝተባህለ ኩልኩም ባዕልኩም ትፈልጥዎ ባዕልኩም ክሓድጎ እየ እቲ ትማሊታት ኣብዚ ራካታ ከባቢ ኣብ ዝነበረ ተሰዊኡ ዝተባህለ ሓውና ወድና እኮ እዩ ወድና እኮ እዩ ሞይቱ እኒኦ ናእኸለ ዝበሃል ኣይኮነ ተሓደ እውን ናእኸለይ እቲ ናብ ማሕበራዊ ሚድያ ብቲ ዝቀባበልዎ ዝነበሩ ንሕደጎሎም መን እዩ ሓሽዩ መን እዩ ትኽክል ኣይምልኸተኒ ኣነ ሕዚ ግን እንታይ ኢሉ ኣለኹ ናይ ጌታቸው መስዋእቲ ወይ ካልኦት እውን ክህሉ እዮም ናቱ ግልፂ ስለ ዝኾነ እዩ እዚ ጌታቸው ሞይቱ ማለት ሲ ቤተክርስትያን ሓደ ኣካል ስእና እኒሃ ኦርቶዶክሳውያን ሓደ ሰብ ስኢንኩም እኒኹም እንታይ ክሳብ ዝኾን ኢና ንርኢ ኣለና ኩልና እባ ንለዓል ንጸሊ ንመኻኸር ምናልባት ናይ ዕርቂ ኮሚቴ ሲቪል ማሕበረሰብ ይበሃል እሶም ናብ ሚድያ ውፅእ ምሰሉ ብፅባሒቱ ግን ይኸው ጦርነት ይለዓል ኣሎ እንታይ ይርኢ ኣለዉ እንታይ ኮይኖም ሕደግሎ ይብሉ ኣብ ትግራይ ዝኒሄው ናይ ሃይማኖት ተቋማት ምናልባት ኣብዚ ሕዚ ሰዓት ብናይ ኣርሲ ምእመናን ሞት ኣብ ኢትዮጵያ ዝነብሩ ናይ እምነት ተቋማት ማሕበር ወይም ቶም ናይ እምነት ተቋማት ጥምረቶም ሓደ ኮይኖም መግለፂ ሂቦም እኒሄው ኮሚቴ ኣዋቒሮም ሰዲዶም እኒሄው ናብ ኣርሲ ከፃሪ እቲ ውፅኢቱ እንታይ ክኾን ዝኽእል ብብዙሕ መልክዑ ይግለጽ ኣሎ ኣነ ሕዚ እሱ ይኹን ክናገር ኣለኹ ኮሚቴ ኣጣይሾምሲ ብኮሚቴ ክፃረይ ይገብሩ ኣለዉ ኣንሕና ኦርቶዶክሳውያን ተጋሩ ደቂ ሓንቲ ትግራይ ዝኩሉ ክኾኑ ተለውሲ ንምንታይ እዩ ኣብ ሕድሕድ ከተማታት ልኒኹም ዓበይቲ ዓዲ ኣብ ሕድሕድ ከተማታት ልኒኹም ናይ ሃይማኖት መራሕቲ ብልተፈላለየ መልክዑሲ እንታይ ኮይኑ ኮሚቴ ተጣይሹሲ ልትኦም ልሕደጉ ኢሉ ናብ ሓደ ክመፅሉ ዝኽእሉ እንድሕር ለኣዊ ኮይኖም ልትለኣበየ ክበሃል ዝግብኦ ክበሃል ክኽእል እኒአዎ ደቂ ሓንቲ እዮም ደቂ ሓደ ካህን እዮም ደቂ ሓደ ካህን እቶም ኣብ በረኻ ዝኒሄውለ ደቂ ሓደ ካህን እዮም እዚ ረሳሕ ሕማቕ ፖለቲካ እዩ ዝገይርዎም እኒኦም እቶም ኣብ ውሽጢ ከተማታት ትግራይ ዝኒሄው ምስቲ መሪሕነት ዝኒሄው ኣሕዋትና እዮም ስለዚ ልዚኦም ሕደጉ ልምባልሲ ሃም ትግራይ ምናልባት እዞም ሽካብ ሕዚ ዝነበሩ ሲቪል ማሕበረሰብ ግዛዕ ዝበሃሉ ውፅኢቶም ስለለይተረአየኒ እቶም ናይ ሃይማኖት ኣቦታት ተባሂሎም ብዙሕ ግዜ ባ ተመላሊስና ግዛዕ ባል ውለውለ ውፅኢቱ ስለለይተረአየኒ ሕዚ ግን ሓዲስ ካሊእ ምንቅስቓስ ተለዓዒሉሲ ኣብ መላእ ትግራይ ተቋቒሙ እዚ ኩናት እዚ ክተርፈሉ ዝኽእል መንገዲ ንምንታይ እዩ ትማሊ ንምንታይ ኣዲስ ኣበባ ተላኢኾም ነይሮም ጦርነት ከይለዓል ግዛዕ ተባሂሎም እኮ ዓበይቲ ዓዲ ተባሂሎም ናይ ሃይማኖት ኣቦታት ተባሂሎም እኮ ከይዶም ነይሮም ኣዲስ ኣበባ እንታ ኮይኑ ሕዚ ኣብዚ ለይስራሕ ቅድሚ ኣዲስ ኣበባ እኮ ኣብ ትግራይ እዩ ዝቕድም ኣብ ልኒኢኻዮ እንታይ እዩ ኣቦታትናሲ ለእመሃሎ ርህቡ ሰቤትከ ኢታውፅኣፋ ኣብ ውሽጢ ገዛኻ ርሑል ተጠመየ ዝሃለየሲ ናብ ደጋ ኣይታውፅእ ኣብ ውሽጢ ዓድና መጀመርያ ውሽጥና ንስራሕ ካብኡ ድሕሪኡ ኢሉ ኣብ ደገ ክኸድ እቲ ናብ ውሽጥና ህውከት እቶም ክልተ ደቅና ልቃተሉ ኣለዉ ልሟየት ኣለዉ ልፀላ ኣለዉ ናዮም እዩ ናብ ደገ ለኸዱ ኣሎ እሞ እዚ ናይ ቤተ ክርስቲያን ፈተና እዩ ኢልና ንሕሰብ ሃም ኦርቶዶክሳውያን ሃም ኦርቶዶክሳዊት ተዋህዶ ቤተ ክርስቲያን ኣመንቲ ሰዓብቲ ናይ ቤተ ክርስቲያንና ፈተና ናይ ሕድሕድና ፈተና እዩ ኢልና ንሕሰብ እዚ ፈተና እዚ ሃመይ ይሕለፍ ግን ራእየ ዮሃንስ ይነግረና እዩ ይብሉ ኣለኹ ካብ ዝቐፂሉ ያው ንመን ተፃሒፉ ርኢና እኒና ትሕዝቶ እውን እንታይ ይመስል ሕፅር ብልበለ ኣቐሚጥና እኒና ካብ ዝቐፂሉ ዝተፈላለዩ ቤተ ክርስቲያን ቀኖና እኒሄዋ ቀኖና ድመን ተፃሒፉ ልብል ደርኢና እኒና ካብ ዝቐፂልና ናይ ራእየ ዮሃንስ ቀኖናዊ ታሪክ ቤተ ክርስቲያንና ኦርቶዶክሳዊት ተዋህዶ ቤተ ክርስቲያን ቅዱሳት መጻሕፍቲ ተቐምጥ ተላ ብቀኖና እዮም ተቐሚጦም ቀኖናዊነቱ እንታይ ይመስል ልብል ኣብ ቀኖናዊነቱ እውን ተለዓሉ ሓሳባት ስለዝነበሩ ናይ ራእየ ዮሃንስ በቢ ክፍለ ዘመኑ ክርክር ካብ ዝተለዓሎም ናይ ሓድሽ ኪዳን መጻሕፍቲ ሓደ እዩ ኢሎም እዮም እቶም መተርጉማን ዝቐምጡ ናይ ሓድሽ ኪዳን መጻሕፍቲ ካልኦቶም
ክርክር የተለዓሎሚ ኣብ ቀኖናዊነቶም ብቀኖና ተቐሚጦም እዮም ቀኖና ማለት መለክዒ መዐቀኒ ብሓቂ ናይ እግዚአብሔር ሕጊ ናይ እግዚአብሔር ትእዛዝ ካብ እግዚአብሔር ዝተዋሃበ መጽሓፍ ኣምላካዊ መጽሓፍ መንፈሳዊ እስትንፋስ እግዚአብሔር ምዃኑ መረጋገፂ ማለት እዩና ቀኖናዊ ስለዚ ዝተለዓሉ ነይሮም ቅዱሳት መጽሓፍቲ ኣብ ራብዓይ ክፍለ ዘመን ብቀኖና ቤተክርስቲያን ላተወሰነ ልመፀ ኮይኑ ናይ ራእይ ዮሐንስ እውን ኣብ ናይ ቤተክርስቲያን ጉባኤታት ተቀባልነት አግኒኡ ኣብቶም ዓበይቲ ጉባኤታት ልባሃሉ ጉባኤ ኒቅያ ጉባኤ ኤፌሶን ጉባኤ ቁስጥንጥንያ ካልኦት ጉባኤታት እውን ክካየዱ ተለው ተቀባልነት ለግኒዩ ኢሎም ኣቦታትና ጽሒፎም እዮም ብ367 ዓመተ ምህረት ኣብ ዝተገበረ ናፊርግያ ወይም ናይ ሎዶቅያ ጉባኤ 59 ወይም 60ኛ አንቀጽ 59 አንቀጽ 60 አንቀጽ ናይ ቅዱሳት መጻሕፍቲ ዝርዝር እዩ እንትገልጽ ናይ ዮሐንስ ራእይ ኣየካተተይ ሕዚ ቶም ጉባኤታት ከቐምጡ ተለው ራእይ ዮሐንስ ለካተተ ጉባኤ እንሄ ለየካተተ ጉባኤ እንሄ ሕዚ እቶም ለካተቱ ዓበይቲ ሊቃውንት ኣቦታት ዝተናገሩ ወይ ናይዚ ምክንያቱ ተባሂሉ ልግመት ኣብ ዘመኑ ሞንተናውያን ልባሃሉ ወይም ሺአውያን ዓመት ልብሉ ትምህርቲ ልተስፋሕፍሐሉ ግዜ ስለልነበረ ለኦም ልምስሓብ እቲ መጽሓፍ ለግዚኡ ጽኒሕኻ እቶም ሰባት ምስ ተመለሱ ተቃውሞም ኣብኡ ስለልኾነ ኣብ ራእይ ዮሐንስ ስለልነበረ እቶም ሞንተናውያን ልባሃሉ ዓመት ልብል ሓሳብ ዝነበሮም እሳቶም ንኣቶም ንምምላስ ኣብ ዝርዝሩ ለይተኻተተ ተቃሪቡ ልብል መብርህ ተዋሂብዎን እዮም ኣብ ራብዓይ ክፍለ ዘመን መወዳእታ ዝተገበሩ 393 ዓመተ ምህረት ናይ ሂፖ ጉባኤ እውን ዝተፈላለዩ እቲ ናይ ቅርጣግና ጉባኤ እዚ ናይ ዮሐንስ ራእይ ኣምላካዊ ሐዋርያዊ መጽሓፍ ምዃኑ ተቀቢሎሞ ጸኒሖም ማለት እዩ ሐዋርያዊ ኣምላካዊ መጽሓፍ ምዃኑ ንቅዱስ ዮሐንስ ዝገለጸሉ መንፈስ ቅዱስ ምዃኑ ኣብ ባዕሉ መጽሓፉ ራእይ ዮሐንስ ምዕራፍ 1 ቁጽሪ 10 ከባቢ ነግኒና ስለዚ ኣምላካዊ ሐዋርያዊ መጽሓፍ ምዃኑ ተረዲኦም ተቀቢሎሞ ብ393 ኣብ ቅርጣግና ዝተኻየደ ጉባኤ ማለት እዩ ካሊ ኣብ ራብዓይ ክፍለ ዘመን ተይወፃናይ ቀኖና ሐዋርያት ዝተባሃለ 76 56 ቀኖናታት ኣናቅጽ ዝሓዘ ኣብ ዝርዝሮም ውሽጢ ናይ ቅዱሳት መጻሕፍቲ ዝርዝር ውሽጢ ናይ ዮሐንስ ራእይ ኣየካተተይ እሱ እንደገና የካተተይ ሕዚ ተሓደካቲቱ ተሓደ የካተተይ ለየካተተሉ ምክንያት ነው ለካተተሉ ምክንያት እውን ነው እዩ እዚ ብዙሓት ናይ ቀኖና መጻሕፍቲ ነንብብ የላዓልና እዩ ጎርጎርዮስ እንዚናዙ ናይ ቅዱሳት መጻሕፍቲ ዝርዝር ኣብ ዝጽሓፈሉ ጽሑፉ ናይ ዮሐንስ ራእይ ኣይጠቀሰይ ኣብ ካልኦት ድርሰታቱ ግን ናይ ዮሐንስ ራእይ ላጠቀሰ መጽኡ ኣብ ዝርዝር ለቕመጠሉ ኣይጠቀሰይ ኣብቶም ካልኦት ቅዱሳት መጻሕፍቲ ግን ላጠቀሰ ላተርጎመ ላመስጠረ ላብራህረ መጽኡ ናይ ቅዱስ ባስልዮስ ናይ ቅዱስ ጎርጎርዮስ ዓርክል ነበረ ናይ ኢቆንየን ጳጳስ ኣምቢሎቀስ ልባሃል እንደገና ናይ ቅዱሳት መጻሕፍቲ ዝርዝር ኣብ ዝጽሓፎ ጽሑፉ ናይ ዮሐንስ ራእይ ትክክለኛ ይኾነይ ኢሉ ነይሩ ኣብ ሓለፈላ ሓደ ኢሉ ኢልና ልዕና ነይሩና ኢሉ ነይሩ ኣብ ራብዓይ ክፍለ ዘመንቲ ዝተፈለጠ ፍሉጥ ዝኾነ ሊቅ ጳጳሳት ቅዱስ ቄርሎስ ስለ ቅዱሳት መጻሕፍቲ ኣብ ዝርዝሮ ጽሑፉ ናይ ዮሐንስ ራእይ ኣይጠቀሰይ ኣብ ካልኦት ቅዱሳት መጻሕፍቲ ለምሳሌ ሃይማኖት አበው ቅዱስ ቄርሎስ ኣብ ዝጽሓፎ መጻሕፍቲ ንርኢ ተለና ግን ኣቐሚጥዎ ንርኢ ልምንታይ ልብል ሓሊፉ ሊቃውንቲ ታይብሉ ዮሐንስ ወንጌል ተጠቂሱ ዮሐንስ ወንጌል ኣብ ዝርዝር ተኣትዩ እቶም መልእክትታት እውን ኣብ ዝርዝር ተኣትዮም ራእይ ዮሐንስ ኣምላእተ የተገይሩ እዩ ኩሎም ተሪፎም ምኾኑ ግን ናይ ዮሐንስ ኣይኾነይ ናብ ልብል ክኸድ ነይሩ ልብል መብርህ እውን እዮም ብኻሊ ኣብ ናይ ሓድሽ ኪዳን መጻሕፍቲ ዝርዝር ውሽጢ ለካተትዎ ሊቃውንቲ እኒአው ዞም ተዓዊ ቅዱስ ባስልዮስ ቅዱስ ዮሐንስ አፈወርቅ ቅዱስ ኤጲፋኒዮስ ቅዱስ አትናቴዎስ ኤፍሬም ሶርያዊ ናይ ዮሐንስ ራእይ ሐዋርያዊ መጽሐፍ ኢሎም ተቀቢሎም ኣምሂሮምሉ ኣስምሮምሉ እዮም እውን ይብልና ኣምሂሮምሉ ኣስምሮምሉ እዮም መን ኢልና ቅዱስ ባስልዮስ ቅዱስ ዮሐንስ አፈወርቅ ቅዱስ ኤጲፋኒዮስ ቅዱስ አትናቴዎስ ቅዱስ ኤፍሬም ሶርያዊ ዞም ሓሙሽተ ዓይኒ ቤተክርስቲያን ዝኾኑ ሊቃውንቲ ኣምሂሮምሉ ኣስሚሮምሉ እውን ትኹረት ሂቡ ሰብ ልከንበውን ትኹረት ሂቦም ጽሒፎም እዮም ተናጊሮም እዮም ይብልና ኣሎ ንኣብነት ቅዱስ አትናቴዎስ ኣብ መበል 39 ናይ ትንሳኤ በዓል መልእኽቱ
ናይ ቅዱሳት መጻሕፍቲ ዝርዝር ንምእመናን ክገልጽ ዘሎ በብግዚኡ ሲ ንምእመናን ናይ ቅዱሳት መጻሕፍቲ ዝርዝሮም በዝሖም እንታይነቶም ላገለጹ በብ መልእኽቲ ከመሓላልፉ ተለዉ ሕዚ ናይ ሎሚ መልእኽቲ ቦታትና መልእኽቲ ከመሓላልፉ ተለዉ እንኳዕ ኣብጽሐካ ሓድሓዲኦም እውን ዘን ኣስራት በኩራት ዝበሃላ ዓመታዊ ኣስተዋፅኦ ልብል እዮም ለስምሩሉ እሶም ለስምሩሉ ዝነበሩ ግን ናይ ቅዱሳት መጻሕፍቲ ቀኖናዊነት ኣብ ልዕሊ ምእመናን ዝወጽሕ ለዉ ጉድኣታት መሰረት ገይሮም ዓመት በዓላት ከሕልፉ ተለዉና ናይ ትንሳኤ በዓል መበል 39 ዓመት ናይ ትንሳኤ በዓል ክኽበር ተሎ ኣብ ዝፀሓፎም ናይ ቅዱሳት መጻሕፍቲ ዝርዝር ውሽጢ ኣብ 50 አንቀጽ ናይ ራእየ ዮሃንስ ካብ ሓድሽ ኪዳን ቅዱሳት መጻሕፍቲ ዝርዝር ውሽጢ ኣካቲትዎ ቅዱስ ቄርሎስ ዘእስክንድርያ እውን ኣብ ድርሳኑ ጠቒስዎ ኣብ ሻድሻይ ክፍለ ዘመን ብድሕሪኡ ካብ ሻድሻይ ክፍለ ዘመን ዝነበሩ ናይ ቤተ ክርስቲያን ሊቃውንቲ ኣበው ማእኸል ክርክር ዝበሃል ላጠፍአ ኸይዱ ቅድሚኡ ክርክር ነይሩ ኣብ ሻድሻይ ክፍለ ዘመን ግን ክርክር ዝበሃል ስለ ራእየ ዮሃንስ ኣይተለዓለ እዩ ንምንታይ እዞም ዓበይቲ ሊቃውንቲ እዚኦም ራእየ ዮሃንስ መጽሓፍ ኣምላካዊ እስትንፋሰ እግዚኣብሔር ሃዋርያዊ ኣምላካዊ መጽሓፍ ምዃኑ ኣስሚሮም ኣብራህሪሆም ዝተናገሩሉ በዚ መልክዕ ተኻይዱ ሕዚ ድመን ተጻሒፉ ቀኖናዊ ትሕዝቶኡ ኣብ ቀኖና ለካተቱ ለየካተቱ ኢልና እዚ ርኢና እኒና ራእየ ዮሃንስ ናራእየ ዮሃንስ ትርጓሜ ራእየ ዮሃንስ ናራእየ ዮሃንስ ትርጓሜ ንርኢ ተለና ናይ ቤተ ክርስቲያን ኣቦታትና ሰፊሕ ትርጓሜ ሂቦም እዮም ብተደጋጋሚ ናይ ኢትዮጵያ ሊቃውንቲ ራእየ ዮሃንስ ሙሉእ ብሙሉእ ካብ ምዕራፍ 1 ክሳብ ምዕራፍ 22 ትርጓሜ ተርጉሞም እዮም እቶም ካልኦት ዓለም ኣቀፋውያን ወይ ኣፍሪካውያን ዝበሃሉ ካልኦት ተርጎምቲ ግን ሙሉእ ብሙሉእ እንተይኮነስ ላልዕሉ ላኸፈሉ ዝተፈላለየ ትርጓሜ ሂቦም እዮም ኣይተጻሓፈሎም ካብ ዘይተጻሓፈሎም መጻሕፍቲ ኢሉ ምደብ ፓትረስቲክ ኮማንታሪ ተባሂሉ ዝጽዋዕ ሰፊሕ ትርጓሜ ካብ ዘይተውሃቦም መጻሕፍቲ ሓደ እዩ ራእየ ዮሃንስ እሽካብ ሕዚ ብታሪክ ዝፍለጥ ብመጠኑ ብልሐሸ ኩነታት ተሓልዩ ዝተገነየ ጥንታዊ ትርጓሜ ኣብ ዝሓለፈ የፔቶቪየም ዝተባሃለ ኣቦ ወይም ሊቀ ጳጳስ እና ቪክቶሪያነስ ብ340 ዝዓረፈ ናዩ ትርጓሜ እዩ ትልሐሸ እዩ ካብቶም ካልኦት ሊቃውንቲ ኣብ በቢ ድርሳኖም ኣብ ዝተፈላለየ ግዜ ኣብ ጉባኤ ጠቂሶም ኣምሂሮምሉ ተርጉሞምሉ እዮም ግን ሙሉእ ብሙሉእ ዝተርጎመ ግን ናይ ዝሊቅ እዚኡ ናይ ቪክቶሪያኖስ ማለት እዩ ፒየቶቪየም ኣብ ዝተባሃለት ዓዲ ሊቀ ጳጳስ ዝነበረ ቪክቶሪያኖስ ዝተርጎሞ ብ340 ዓመተ ምህረት ዝዓረፈ ኣቦ ግን ትርጓሜ ሂቡ ነይሩ ይብለና ቪክቶሪያኖስ ኣብ ሳልሳይ ክፍለ ዘመን ካልኣይ ኣጋማሽ ወይም ፍርቂ ዝነበረ ኣብዚ ሕዚ ግዜ ስማ ፕቱይ ተባሂላ ትጽዋዕ ስሎቪያና ውሽጢ ልትግነይ የፔቶቪየም ወይም ና ፔቶቪየም ሊቀ ጳጳስ እዩ ነይሩ ኣባ ሄሮኒመስ እውን ብላቲንኛ ቋንቋ ናይ መጽሐፍ ቅዱስ ትርጓሜ እንተዘጋጂ ናይ መጀመርያ ኣቦ እዩ ቅዱስ ሄሮኒመስ ናይ መጀመርያ ብላቲንኛ ቋንቋ ትርጓሜ ለቕመጠ ናይ ቅዱሳት መጽሐፍቲ እዩ እሱ እውን ክሳብ ሕዚ መረዳእታ ለግነዩ ካብ ቪክቶሪያኖስ ትርጓሜያት ማእኸል ብዙሓት ለግነዮም ዝተቆራረፁ እዮም ሕዚ ትርጓሜ ከዘጋጁ ተለው ኣብ ቅድሚኦም ዝነበሩ ኣቦታት ሊቃውንቲ ሃመይ ተርጉሞም ሃመይ ከመቐሚጦም ልብል እዮም ላወሰዱ ላተርጎሙ ነይሮም ዝተወሰነ ሃም ለግነ ቪክቶሪያኖስ ትርጓሜኡ ለዘጋጀዩ ናይ ሮም ንጉስ ጋለኒየስ ዝተባሃለ ኣብ ነገሰሉ ብ258 ክሳብ 260 ዘመን ኣብ ዝነበረ ሃም ዝኾነ ብ304 ዓመተ ምህረት እውን ብዲዮቅልጥያኖስ ዘመን ኣብ ልዕሊ ክርስቲያን ብልተለዓለ መከራ ቪክቶሪያኖስ ብሰማዕትነት ሃም ዝዓረፈ ቪክቶሪያኖስ ቅዱስ ቪክቶሪያኖስ ብሰማዕትነት ሃም ዝዓረፈ ይነግረና ስለዚ ዝተፈላለዩ ትርጓሜታት ብልተፈላለየ ብሓፂሩ ለ ብሰፊሑ ለ ራእየ ዮሃንስ ብዙሓት ሊቃውንቲ ተተርጉሙ እዩ ግን ሙሉእ ብሙሉእ ዝተርጎመ ግን ቅዱስ ቪክቶሪያኖስ ምዃኑ ኩላትና ነስምረሉ ዝተፈላለዩ መጻሕፍቲ ብኣምሓርኛ ተጻሒፎም እዮም ናቶም ሊቃውንቲ ሃም መብራህርሂ ተገይሩ ብተደጋጋሚ ተጻሓፉ እኒው ኩላትና ለኦምነን እዩ ኣብ ናይ ኢትዮጵያ ቤተክርስትያን እውን ኣብ ኦርቶዶክሳዊት ተዋህዶ ቤተክርስትያን እውን ብተፈላለየ መልክዑ ተተርጉሙለ ተጻሒፉለ ብፍላይ እቶም ቀዳሞት ነገስታት ላጽሓፉ ስእሊ ላስእሉ ኣቕሚጦም እዮም ልዛ ኣብነት ክኾነና ልኽእል
اللي أبا جورج زغاستا للرفاع هيمانوت رأي يوحنس مسارة مقار لكايدوهم كركرات للعلوم حسابات النيو العاسين أود بزح تناقرهم يوم غوندر تمسرت لا بعصرت حمشت 98 عام تمرت غوندر تمسرت لا ناي بوليتيكاي ناي امنتي ماخل مخان جمرت بعصرت حمشت 98 عام تمرت يوم الشعو كابل تتناقرو كابل تزجاجي ترجميات ماخل ترجمي رأي يوحنس يجنيو همناي حد ليقاونتي امنتي اقرالصاي اندمتا بعصرت 6 30 خلتك 10 شعات 9 ዓመተ ምህረት ለተዘጋጀ ሐምል ሆነ ዝሕዚ ልጥቀም ለናሉ ትርጓሜ ራእይ ዮሐንስ ለተዘጋጀ ሐምል ሆነ ካው ሽዑ ይዘጋጀ ስለነበረ ራእይ ዮሐንስ ኣብ ናይ ጎንደር ዘመነ መንግስት ትኩረት አግኒዩ ነበረ ለምንታይ በጊዜው ለለዓሉ መከራታት መፍትሒ ተስፋ ለህብ መጽሐፍ ስለልኾነ ካብ መጀመሪያ ጎንደር ትመስርተላ ራእይ ዮሐንስ ብዙሕ መልክዑ እንታይ ስሙ ኮይኑ ነይሩ እዚ ኣብነት ኮነና ልኽል እሊ ቴጌ ምንትዋብ ካፍተን ዓበይቲ ብርቱዓት ልባላ ጎንደር ዘመነ መንግስት ለነበራ ነገስታት አጽሒፈን በስዕሊ ስዕለን ቁስቋም ማርያም ኒሃ ጎንደር ዳ አስኢለን አጽሒፈን ሂበን ሀም ለነበራ ለጃቸው ቪ አስኢሎም መጽሐፉ አጽሒፎም ስዕሊ ራእይ ዮሐንስ ናብ ስዕሊ ቀይሮም አጽሒፎም ሰሙን ንደረስጌ ማርያም ሂቦም ሀም ለነበሩ ቶም ቀዳሓት ነውዮም ስለዚህ ጠቅልል ብለው መልክዑ ክረአይ ተሎ ኣብ ጎንደር ዘመነ መንግስቲ ተን ነገስታት ነጋስያት ሁሉም ላጽሐፉ ላስአሉ ብስሩዕ ይقምጡ ሃም ለነበሩ መብረህታት መረዳታታት ምግናይ ይከአልዩ ብፍላይ እቴጌ ምንትዋብ ለስርሖ ለስአሉ ስእልሲ ዛና ህይወት ዛፍ ልብላን ሀብ ራእይ ዮሐንስ ስእሊ ሃም ለስአላ ኣብ ራእይ ዮሐንስ በበወርሑ ሓድስ ፍሬ ተፍሪ ተባይላ አልተነገረለን ህይወት ዛፍ ወይም ህይወት እንጨትና ኦም አባይ ኦም ኒሃ ራእይ ዮሐንስ ሳብ ስዕል መልክዕ ኣብ ቁስቋም ሃም ነበረት ራእይ ዮሐንስ ኣብ ዓመት 11 ጊዜ ክንበብ በመጽሐፈ ግጻዌ ሃም ተቀመጠ ፍላይ ድማ ቀዳም ስዑሪ ትንሳኤ ዋዜማ ቀዳም ስዑር ኣብ ትንሳኤ ዋዜማ ሙሉ መጽሐፉ ሃም ለነበብ በኦርቶዶክሳዊ ተዋሕዶ ቤተክርስቲያን ኣብዚ ቀኖና ኮይኑ ማለት ቀኖና ይዝለ ግብረ ሕማማት ትንበብ ተሎ ቀዳም ስዑር ናብ ትንሳኤ ለይቲ ራእይ ዮሐንስ ወንጌል ይንበብ አቦታትና ቤተክርስቲያን ከባርኩት አለው ታወት ከባርኩት አለውን ራእይ ዮሐንስ ወንጌል ዮሐንስ ይንበብ እዩ ፍላይ በረከቶም ይጽሕና ወደሴ ከባቢ ትኖሩ ኦርቶዶክሳውያን ሐዋርያታት ተውን ደስ ይለኒ አባ ዮሴፍ ዘደብረ መድኃኒት ደስ የመድኃኒ ዓለም አባ ዮሴፍ ቤተክርስቲያን ከባርኩት አለው ታወት ከባርኩት አለው ተፈላለየ ከባርኩት አለው ወንጌል ዮሐንስ ራእይ ዮሐንስ ሕዞም ይኸዱ ሰባቱን የዳልዩ ራእይ ዮሐንስ ለንብሎም ወንጌል ዮሐንስ ውን ለንቡ ሕዞምና ይኸዱ ነይሮም ለንብብ ነይርናና እዚ ለፍሉይ አገልግሎት ልጥቀሙላ ሃም ነበረ ለምንታይ እንድሕሪልና መጽሐፍ አምላካዊ ስለልኾነ አምላካዊያት መጽሐፍቲ ስለልኾኑ ማለት እዩ ለአቃቤ ሰዓት አበሞ ካልኦት ውን ሃም ተጠቀምሎ በትርጓሚኡ ተቀመጡ ነው ስለዚህ ጠቃሚ መጽሐፍ እንኳን ኢና ነረዳ ቀኖና ትርጓሜ ካባል ዕልና ትርጓሜያ ታይ መስሉ ሉሉ ዝተፈላለዩ ትርጓሜታት ኣብ ዓለም እንሄው ናይ ትርጓሜ ስልትታት ታዮም ልመስሉ ልብል ሊቃውንትን ተጠቀምሎም ልተወሰኑ ሓደ ሸውዓተ ኾኑ ነልዕሊና ብዙሓት እዮም ግን ንሕና ለዝራእየ ዮሐንስ ልተርጎምሉ መንገዲ ንናይ ባዕሎም አተረጓጉማ ተጠቂሞም ልተርጎሙ ስለልኒው ታይ መስል ልብል ነገር እዚ ነርኢ ካብ ዝተፈላለዩ ናይ ራእይ ዮሐንስ መግለጽታት ልኾኑ እንሄው እሶም ኣብ ቀጻሊ ክንሪኦም ኢና ራእይ ዮሐንስ ብዝተመልከተ ዝተፈላለዩ ናይ ትርጓሜ መንገድታት ሊቃውንቲ ተጠቂሞም እዮም ዝተወሰኑ እዞም ዝኽተሉ እዮም ኢልና እዞም ዝኽተሉ ልመን እዮም ሓደ ፕሪተርስት ልባን መንገዲ እንሄው ዘ ፕሪተርስትስ ቲዮሪ ተባሂሉ ልፍለጥ ትርጓሜ ነው እዚ መንገዲ እዚ ልተኸተሉ ሊቃውንቲ ናይ ራእይ ዮሐንስ ኣብ ዘመኑ ልነበሩ ዝተፈላለዩ ሰባት ልተነገረ ሃም ልኾነ ልተፈጸመ እዩ ኢሎም ይኣምኑ ፕሪተርስትስ ቲዮሪ ኢሎም ልትርጉም ብዙ ትርጓሜ መንገዲ ልኸዱሲ ለተፈላለዩ ሰባት ኣብ ዝተፈላለዩ ጊዜ
التنجرة مصحفيو يلوم يترجمو هم أبنت للعلو كرسنا كأي مسأي هود لأنه هو ركب رأي يوحنا 14 حدا مسأ عمل كتاوات اللي هو مسنايروم نجسات اللي هو عندنا رأي يوحنا 10 شيء عنته مسارة غيرهم ترجموا من يوزم بريستيس تيوري بالترجمة الترجمو تلقورة تقادلو توم التجلسو أو نايم جرش زمن دما التجني عاوت ويمشينا في النت أقمت أمنيو تناقرته اللسي دحر حزي إزي لرأخايو حزقون تريو للخا كافزين دحر نكون صحاف يلوني سلل بالقدس يوحنس رأي يوحنس معرف حدا وصر 10 عنته صحاف دحر حزي إزي حزي تر لخايو إزي رأخايو يبلمو حزقون تريو للخا درأخايو تريو للخا كافز دحرون كون لني هو نجر صحاف يلون صحاف يلون سلل زيهم ناي مجرشا زمن يلوم قليصمو ازيون اب زمنو بدحريو لمص زمن كفصم الخل تجلصلو مخانو كفصم الخل تجلصلو مخانو راي يوحنس المترجم كم وانا ملعلي لوسد مجلص تخرت ايهاوي وانا ملعل خوين كجلص الخل وين مجلص تخرت ايهاوي حد مثالي قمتاوي بالخونه منقد الترجم نيو زياتهم قمتاوي بالخونه منقد يوم ترجمو ذا بريستيس تيوري توهانو معناتي بالترجمه الترجم منكوا حواريا لرؤيو راي او لرؤيو راي وشتي بزمنو النور غدايات خونتاتات لملختو نغرات ولا كونت علي رايو ግን ابز زمن زي تجميرو ابز زمن زي يودا لنو طرحيو تبايلو لتنغره حمله يخونه ببزمنو للعال تولدي لتنغره مخانو بز مخنيات ناي ترغامي منغدي طرح لمطقام اشغاريو بزنا ذا بريستس تيوري توايلو لجلص ترغامي منغد منغلاص مخنياتو اب زمانو للنوريو يلمساتم ጥምር ቢሎም አምጣም ስለኒው بز መንገድ እዚ بز ትርጓሜ እዚ ምጥቃም ወሳኒ አይኾነይ ልብል መብረሂ ልዋውሎ ካሊ ታሪክ ተኮር ሂስቶሪክ ቲዮሪ ታሪክ ተኮር ትርጓሜ ነው ታሪክ ተኮር ትርጓሜ ናይ ራእይ ዮሐንስ ካብ ናይ ቅዱስ ዮሐንስ ዘመን እስካብ ዓለም ፍጻሜ ለሎ ናይ ምስ ቤተ ክርስቲያን ተጋኔ ናይ ዓለም ታሪክ ዝሓዘ እዩ ብልብል ሕሳበ ወይም ሐሳብ ለትርጓም እዩ ሂስቶሪክ ቲዮሪ ማለት ድማ ምስ ቤተ ክርስቲያን ተተሓሓዘ ክሳብ ዓለም መጨረሻ ልጸንሕ ሃም ልኾነ እዩ ተኻልኣይ ሃምናቱ እምነት እዚ ናይ ዓለም ፍጻሜ ቀሩ እዩ ናይ ዓለም ታሪክ ኣብ ሸውዓተ ቤተ ክርስቲያናት መልእኽቲ ልተገለጸ ነገራት ብቅደም ተኸተል ብልከናውን بقدم تختل قدم ساعه حاليو تايل بال بروسيجرال لبال قنقا مالتي قدم تختلو سعيو لفصاميو حد معرفات التخففللو እዩ እዚ ናይ ትርጓሜ መንገዲ ናይቶም መጀመሪያ ሐሳብ ፈጽሙ ለረስዐ ናይ ራእዩ መንፈሳዊ ትርጓሜ ለካተተ እዩ ና ዘ ፕሪስቲስ ቲዮሪ ተባለ ለካተተ ራእይ ዮሐንስ ግን ትርጓሜው መንፈሳዊ ራእዩ መንፈሳዊ ህይወቱ ለዳሰሰ ለካተተ እዩ ይብለና ሳልሳይ ናይ መንፈሳውያን መንገዲ ዘ ስፒሪቹዋሊስትስ ዌይ ልባልኒው ስፒሪቹዋሊስትስ ዌይ ልባልኒው ናይ ትርጓሜ መንገዲ እዚ ለሰለስቲኦም ናይ ትርጓሜ መንገዲታት እዮም እዚውን ኣብ ራእይ ዮሐንስ ተገለጹ ምሳሌታት መንፈሳዊ ትርጉም ጥራሕ ለለዎም ምዃኖም መንፈሳዊ ትርጉም ጥራሕ ለለዎም ምዃኖም እዚ ፕሪስቲስ ዌይ ዘ ፕሪስቲስ ዌይ ተባይሉ ተገለጸ ፕሪስቲቹዋሊስትስ ዌይ ተባይሉ ተገለጸ ድማ መንፈሳዊ ትርጉም ጥራሕ ለለዎ እዩ ብልብል ኣብ ውሽጥ መጽሐፉ ታሪካዊ ነገራት ኾኑ ሃምለለው ተፈጸሙ ነገራት የለዊ ልብል ገልጽ ናይ ሓደ መንፈሳዊ ሰብ ምስጢራዊ ህይወት እዩ ይብሉ ዞም ዘ ስፒሪቹዋሊስትስ ዌይ ይሎም ልትርጉም እንደገና ናይ ሓደ መንፈሳዊ ህይወት ሰብ ህይወት እዩ ይሎም ይገልጹ ሰለስተሬና ራብዓይ ፊውቸሪስትስ ቲዮሪ ልባልኒው ፊውቸሪስትስ መጻኢ ማለት እዩ ናይ ነጋ ተኮር ልባልዩ ራእይ ዮሐንስ ኣብ ዘመኑ ካብ ተገበሩ ነገራት ምስል ተገበሩ ነገራት ሓደ እኳ ተኾነ ርክብ የውሉ ራእዩ ንቅድሚት ስለልኾኑ ነገራት ጥራሕ ልተነገረ እዩ ይሎም ይኣምኑ እዚኦም ንገና ቶም ራብዓይ ይኣምኑ ለዚውን ታይምሉ ለው ራእይ ዮሐንስ ምዕራፍ 1 ቁጽሪ 19 ረአናዮ
عنتو دحر حزي لرأخايو حزون لنيهو دحر حزون نكون لنيهو صحافي إلولونا فيتشرتي يو بقى القصال لنيهو لبل حساب لحزيهم إذا حرق إذا حساب زي وانا من على غيرهم يتقوم اليوم يقولوا خالوت حمشاي نحساباويان من قدي لبالنيو ايدلست تيوري لبالنيو زله ترغاميو لمنتاي نازيوم للعلنا يوم همزه عين الترغامي تاسللنيو نايت حاده ترغامي حزغا زنا ذا بريستس ويم فيتشرستس تيوري حزغا ايدلستس حساباوي ترغامي ويم تاريخ حزغا اندحر خيدخا حادو حزغا اندحر خيدخا سي كتطفئ سللتخيل ازيوم كله فليتخا ቤተክርስቲያንና ተቆመሉ ትርጓሜ አዩን አዩ ይልኻ ፈሊኻ ሕስኻ ምኻድ ወሳነ ስለልኾነ እዩ ብናይ እዚኦም ናይ ትርጓሜ መንገዲ መሰረት መጽሐፉ ብስዕላዊ አገላለጻ ፊገራቲቭ ስፒች እዩ ስዕላዊ አገላለጻ እዩ ፈሊጣዊ ንግግር ተሞለ እዩ ኣብ ኸፉኢ ኣብ ጽቡቕ ማእኸል ዝተገበረ ጦርነት ለርኢ ራእይ እዩ ኣብ ልዕሊ ራእዩ ብዝተጠቐሰ መንገዲ ንቐጻሊ ክፍጸም ዝኽእል ሓደ ነገር የለይ በቃ እዚኦም ለለ عاصم نيو لحالفه غيرهم سلالغلصو معناته ቤተክርስቲያን አማናዊት እስራኤል በመሆኗ ለእስራኤል ተዋህበ ቃል ኪዳን ሁሉ ወራሲት እሳ እያ ሎሚ ብልኒው ምድራዊ እስራኤል ፍጸም ሓደ ዓይነት ትንቢታዊ ነገር የለይ ይውሉ ትንቢቱ ይውሉ ሆነ ትጅምር ተለና እንድሕር ነሰዓል ሆይና ካብ ናይ ሐዲስ ኪዳን መጽሐፍቲ ናይ ትንቢት መጽሐፍ ራእየ ዮሐንስ እዩ ይልና ነርና እዞም አይዲሊስቲስ ቲዮሪ ብልብል ትርጓሜ ልትርጉም ድማ رأي يوحنس بزي قلصوه خالعات كلاسيكال dispensation كلاسيكال dispensation زي مالت هاي مالتي تنتاويان أقلال ساعات النيوغو رأي يوحنس التنقر خلو حادة يقاري كمللو يفصم يو بيتكريستيان إسرائيل هيكاتتتي مس إسرائيل لقاني نقر يبلاي ብዙሓት እስራኤል ናብ ዓዶም እንትምለሱ ትንቢቱ ተፈጺሙ ኢሎም ያአምኑ ግን ምስ እስራኤላውያን ልራኸብ ኣይኾነ ራእየ ዮሐንስ ልውልኦም እዚኦም እንደገና ዘመናውያን ልባሃል ነው ፕሮግሬሲቭ ዲስፔንሴሽን ልባሃል እንደገና ትርጓሜ ነው ዲስፔንሴሽን ኣብ ራእዩ ተገለጸ ትንቢት ናይ እስራኤል ትውልዲ ትማሊል ተፈጸመ ሃምል ተፈጸመ ለቅድሚት ክፍጸም እዩ ልውልኦም እዚኦም እንደገና ሓደ ትንቢት ንገርተሎ ግን ትንቢት ማለት ኣብ ልንኻዮ ግዜ ለሐለፈለ ለመጽለ ምፍላጥ ትንቢት ነብይ ማለት ሲ ለሐለፈለ ለመጽለ ልፈልጥ እዩ ቅዱስ ዮሐንስ አውራይ እንደገና ሐላፊያት መጻያት ተገሊጹሉ ስለ ለሐለፈለ ተናገሩ ስለ ለመጽለ ተናገሩ እዩ ምስጢራዊ ግን በምሳሌ ንሪኦም ይናፍቶም ዝተፈላልዩ መግለጽታት ራእየ ዮሐንስ ልባሃል ኣብ ቀጻሊ ንሪዮ ኢና ዝተወሰኑ ናይ ትንቢት አካላት ድማ እግዚአብሔር ብዝመረጾም እስራኤላውያን ምኽንያት መንፈሳዊ ብለኾነ መልክዑ ናብ ቅድሚት ክፍጸም እዩ ኣብ ራእየ ዮሐንስ ተጠቐሱ ዋና ፍርድታት ብ70 ዓመተ ምህረት ተፈጺሞም እዮም ሓደ ግን ልዞም ፍርድ እዚኦም ናብ ቅድሚት ቀጻሊ ብለኾነ መንገዲ ምፍጻሞም ኣይቃሪ ልውሉን ይውሉ ብዙሓት ዘመናውያን ዲስፔሽናሊስት ልባሉ ዲስፔሽናሊስትስ ይቅርታ ዲስፔንሴሽናሊስት ኣብ ክልተ ኢና ጥንታውያንና ዘመናውያን ብልብሊና ኣብ ክልተ ተመቂሎም ነው ተራ ቁጽሪ 6 ተራ ቁጽሪ 7 ጥንታውያን ዲስፔንሴሽናሊስትስ እና ዘመናውያን ሻውዓይ እንደገና ዘመናውያን ዲስፔንሴሽናሊስት ልባሃሊኦም እዚኦም ክልቲኦም እዩ ሕዙልኒዮ ብ70 ዓመተ ምህረት ተፈጺሙ ኢሎም ልገልጹቶም ዘመናውያን እዮም ብዙሓት ዘመናውያን ተርጎምቲ ናይ ትንቢት ፍጻሜ ምስ ዘመናዊት እስራኤል ኾነ ምስ ናይ እስራኤል ምምላስ ርክብ የውሉ ኢሎም የምህሩ ፍትዓዊ ናይ መከራ ወቅቲ ተቐጢጦም ንስሐ ብምእታው በኢየሱስ ክርስቶስ መድኃኒትነት እስካብ ለአመኑ እግዚአብሔር ለይተፈጸሙ ትንቢታት ንእስራኤል አይፈጽም ይውሉ ናይ ዘመናውያን ዲስፔንሴሽናሊስትስ አስተምህሮ በነገር ሃይማኖታዊ ቴዎሎጂካል እና ስካቶሎጂ ትርጓሜ ማእኸል ልንዮ ክፍተት ልሙምላእ ልጽዕር እንትኾን ኣብዚ ሕዚ ዘመን ብናይ ፕሮቴስታንት
ብዙሓት ናይ ፕሮቴስታንት ሴሚናሪ ልውሃቡ ብልውሃብ ትምህርቲ ልዚ መሰረት ልገበረ እዩ ይብል። ሕዚ እዞም 7 ብላዕሊ ዝረአናዮም ዝተፈላለዩ ናይ ትርጓሜ ስልትታት እዮም። ግን ድማ ቤተክርስትያንና ብዞም ስልትታት እዚኦም እንተይኮነስ ናይ ባዕላ ፍልይ ዝበለ መጻእለ ዝሓለፈለ ለገናዘበ ናይ ትርጓሜ ስልትን እኒአዋ። ከም ናይ ሊቃውንቲ ቤተክርስትያን ናይ ራእይ ዮሃንስ ብዝተፈለየ መልክዑ ብዝተኻእለ መልክዕ ምትርጓም ኩሎም መንገድታት ከም ኣድላይነቶም ምጥቃም ዝሐሸ እዩ። ሓደ መንገዲ ጥራሕ ፍጹማዊ እዩ ንምባል ኣይከኣል። በቃ ናይ ኩሎም ካብ ኩሎም ንጥቀሞ ክህሊ እዩ። ግን ኩሎም ንንበይኖም እዮም እቶም 7 ዝረአናዮም። ሓደ መንገዲ ናይቲ ሓደ ክፍተት ላመልአ ዝሐሸ መንገዲ ምግናይ ይከኣል እዩ። ራእይ ዮሃንስ ናይ ትንቢት መጽሓፍ ከም ምዃኑ መጠን ዋና ትኩረቱ ነንሕድሕድ ነገራት ዝፍጸም ዘመን የመልክት ለመልክት ኣይኮነይ ኢየሱስ ክርስቶስ ብግርማ መለኮት ብክበበ ትስብእት ካልኣይ እንትመጽእ ተዘጋጅና ንክንጸንሕ መጻኢ ግዜ ምምልኻት እዩ። ሕዚ ትፍጸሙ ተለዉ ምምልኻት ይኾነ ትኩረቱ ጎይታና መድሓኒትና ኢየሱስ ክርስቶስ ዳግም ክመጽእ ተሎ ልኒሆ መጻኢ ዘመን መጻኢ ግዜ ለመልክት እዩ። ሓደ ናይ ራእይ ዮሃንስ ትንቢታት ናብ ቁጽሪ ቀመር ብምቕያር ንምርዳእ ሞኪሮም እዮም። እዚ ሰባት ሒሳባዊ ቀመር ብምጥቃም ዓለም ዝሓልፈሉ ግዜ ኣግኒና እሽካምባል በፂሖም ነይሮም። ዓለም ዝሓልፈሉ ኣግኒና ንምባል በፂሖም ነይሮም። ንኣብነት ናይ የሆዋ ምስክር ልበሃሉ ዓለም ዝሓልፈሉ ዘመን ፈሊጥናዮ እሽካምባል ዝበፅሑ እዚ ሒሳብ እዚ ቀሚሮም ተጠቂሞም ናይ ባዕሎም ትርጉም ብምሃብ ነይሩ። ኣብ ትንቢተ ዳንኤል ኣብ ራእይ ዮሃንስ ልግነዩ ቀመራት ተጠቂምና ኢሎም ናይ የሆዋ ምስክር ናይ ክፉእ ዘመን መወዳእታ ከም ናይ ኣውሮፓ ኣቆፃፅራ ብ1914 ኢሎም ነይሮም። ኣድቨንቲስት ድማ መጀመርያ ብ1843 ኢሎም ነይሮም። እሱ ኣይሰርሒ ምስ በሎም እንደገና ኖቬምበር 22 1844 ከም ናይ ኣውሮፓ ኣቆፃፅራ ኢሎም ነይሮም። ክልተኦም እውን ኣይሰርሑ። ስለዚ ምትንባዮም ስሕተት ኣይኮነይ፣ ግን ትርጉም የብሉ ሕዚ ላይ ያቋርፁ እዩ ትንቢት ይናገር ኣለዉ ኩሎም ማለት እዩ። እና እዚ ስሕተት ምዃኑ ናይ ራእይ ዮሃንስ ግዜኡ ሓልዩ በቢግዜኡ ዝፍፀም ምዃኑ ኣብቶም ቀፂሎም ዝኒአው ክፍልታት ንርኢና። ቀፃሊ ናይ ራእይ ዮሃንስ ዝተፈላለዩ መግለፅታት ራእይ ዮሃንስ መፅሓፍ ናይ ባዕሉ መግለፅታት እኒአዎ እሳቶም ንርኢና። ሎማዓንቲ ግን ቀኖናዊነቱ ናይ ተርጓሚ ታሪኩ እዞም 7 እዚኦም እኒአው። ናይ ቤተክርስትያንና ናይ ትርጓሚ ስልቲ ግን ኣድላይ ዝኾነ ካብዚኦም ፍልይ ዝበለ እዚኦም ናይቲ ሓደ ክፍተት ይመልእ እሞ ናይ ባዕሉ ክፍተት ይፈጥር። ናይ ቤተክርስትያንና ግን ክፍተት ክፈጥር ብለይክእል መንፈስ ቅዱስ ብልመርሖ ሊቃውንቲ ብልተኣከብሉ ዝተፈፀመ ትርጓሚ ስለዝኾነ ሓዲስ ትርጓሚ ሕዛ ይንትርጉሚ ትልተርጎመ ላብራራና ልዚ ዘመን እዚ ብልምጥን ምቕራብ እዩ ናትና ስራሕ ክኾን ንኽእልና እዚ ይመስል። ኣብ ቀፃሊ ናይ ራእይ ዮሃንስ መግለፅታት ብልብል ኢና ኣብዚ ንጋኔ ኣብ ራእይ ዮሃንስ ንጋኔ። ካሊእ ግን ኣብቲ ዓንቶ ወልወልክዎ ኣፍቅር ቢፀከ ከመ ነብስከ ብዝብል ክልተ ክፋል ገይረና ሕፅር ዝበለ መልእኽቲ ከመሓላልፍ እየ። ስለዚ ኩልኩም እዚ መልእኽቲ እዚ ሰሚዕኩም ንኻልኦት ለኣብፅሑት ዓንቶ ወልወልክዎ ክርስሳዕ የብሉ ደቅና ደቂ ሓደ ካህን ደቂ ሓንቲ ቤተክርስትያን ላተቃተሉ ላተዳመዩ ምርኣይ መሕፈሪ መነወሪ እዩ እውን። ስለዚ እንታይ ንግበር ልብል ለዚኣ ትሰምዑ ኩልኩም ካሊእ ምንም ምግባር ለይክንኽእል ንኽእል ኢና። ሃምቲ ዓንቶ ወልወልክዎ ኣቋቂምካ ክፈትሕ ዝኽእል በቃ ሃምቲ ምሁራን እውን ኣብ ራያ ዩኒቨርሲቲ ይኹን ኣብ ተፈላለየ ከባቢ ዝነበሩ ምሁራን ከም ዝገልፁ ኣለዎ ንኩሉ ለካተተ ኩሉ ሓደ ዝገብር ንክልቲኦም ከስማዕምዕ ዝኽእል ዝኾነ ኮሚቴ ተጣይሹ ካብቶም ቅድሚ ሕዚ ዝነበሩ ዝኒአው እዞም ሲቪክ ማሕበራት ዝበሃሉ ይኹኑ ግዛዕ ይኹኑ ምንም መፍትሒ ከምፅኡ ስለዘይከኣሉስ ሓድስ መፍትሒ ተልእለሽ ምሁራን መሊኦም እዮም። እዞም ምሁራን እዚኦም ዝሓወሰ እተን 4 ዩኒቨርሲቲታት ትግራይ ቴዎሎጂካል ኮሌጅ መንፈሳዊ ኮሌጅ ከሳቴ ብርሃን ተፈላለያ መንፈሳዊ ኮሌጃት እኒአዋና ስመን እንታይ ስሙ ለይተቐመጣ ናይ ትርጓሜ ትምህርቲ ቤታት ኩሓ እኒሆ፣ ማይጨው እኒሆ፣ ኣላማጣ እኒሆ፣ ኮረም እኒሆ፣ መኮንን እኒሆ፣ ኣክሱም እኒሆ፣ ዓዲግራት እኒሆ ኣብ ተፈላለዩ ከባቢታት መጠነኛ ዝኾና መንፈሳውያን ኮሌጃት ናይ ትርጓሜ ትምህርቲ ቤታት ናይ ድጓ ትምህርቲ ቤታት ብዙሓት ምሁራን ኣስፊሖም ዝሓስቡ ውዒሎም ከውዕሉ ዝኽእሉ ሊቃውንቲ ዝኒአውን ጓየ ቤታት ስለዝኒአዋ ቀደም እውን ናይ ጓየ ሊቃውንቲ ምናልባት ናይ ልቦር ናይ ኣፄ ተክለ ሃይማኖት ንጉስ ተክለ ሃይማኖት ናይ ኣፄ ምኒልክ
እዞም ኩሎም ታሪክ ነንብብ ተለና ክበኣሱ ክፃሉ ተለው ለመምህር ኣካል ወልድ ምስ ደቂ መዛሙርቶም ኮይኖም ብጉባኤ ስም ናብ ቦሩ ፀዊዖም ዕርቂ ከም ዝፈፀሙ ታሪክ ይነግረና እዩ። ሕዚ እውን መሰረታዊ ዝኾነ መፍትሒ ክመፅእ ዝኽእል ናይ ጉባኤ ቤታት መምህራን ሊቃውንቲ ዝሓወሰ ኮሚቴ ተጣይሹ ዝሕዚ ዝኒኦ ጉዳይ ብሓቂ ተይተጋፍሐ ተይተናውሐ ኣሕዋትና ደቅና ተይተዳሞዩ ኣቦታትና ተይተዳሞዩ ኣክቲቪስትታት ለይኹን ፖለቲከኛታት ለይኹን ናይ ቤተ ክርስቲያን ኣክቲቪስትታት ሰባኪያን ተርጓሚያን ኩልና ብሓደ ድምፂ እዚ ጦርነት እዚ ክተርፈሉ ዝኽእል መንገዲ ንጠቐም ነምህር ንስበኽ ዓበይቲ ዓዲ ወለድና እውን ኣብ ጎድኒ እዚ መንገዲ ዝኾይኖም መፍትሒ ንኣልሽ ኣዴታትና እውን ከምታ ትማሊ ዝገበርክንኣ በቢግዚኡ ላኸድኽን ሕደጉ ደቅና ትብላ ሕዚ እውን ብምህላ ይኹን ብተፈላለየ መልክዑ እዚ ጦርነት እዚ ክተርፈሉ ዝኽእል መንገዲ ኩልና ንፅዓር ንምኸር ኣቱም ኣብ ቲፒኤፍ እና ኣብ ቲዲኤፍ ልኒኹም ኣሕዋትና እውን ደቅና እውን ኩልኹም ትማሊም ሓደ ጉድጓድ ኣብ ሓደ ድፋዕ ኢኹም ዝነበርኩም ናብ ሓደ ትመፅሉ መንገዲ ኩልኹም ምኸሩ ሕሰውሉ ኣብ ጎድንኹም ኮይንና ሓደ ትኾንሉ መንገዲ ብፀሎት ይኹን ብትምህርቲ ይኹን ብምኽሪ ይኹን ንሕግዝ ኢና። ወስብሐት ለእግዚአብሔር።